سماعتنا مقصنحنا كاب يوحنس مراف 11 كاب 38 كساب 50 شوعتنيو سلازي كاب 38 كساب 4 بمصحف بمنباب كجمري مالتي كم زيبل شعو يسوس كم بحدش بلبو تكزه نام مقابرون مصه ازغنا بامن تعصو بعاتيو يسوس نزئمني على علو بلوم مارتا حبت تموت كا غويتاي رابط غيريمو فصيمو ጨኒ በለቶ ኢየሱስ እንተ ተአምንስ ክብር አምላኽ ምርኤ ኸዶ አይበልኩኽን በላይ ይብለና ማለት እዚ ክፍል እዚ ካብቲ ዝሓለፈ ሰሙን ዝቀጸለ ክፍል እዩ ዝሓለፈ ሰሙን ከም ዝራአናዮ ማርታ ንሓብታ ማርያም ከይዳ ምጽዋዓታ ኩሎም እቶም ንበዓል ማርያም ከጸናንዑ አብንዳ ማርያም ዝነበሩ አጋይሽ ብምሉኦም ንማርያም ሲዒቦም ናብቲ ኢየሱስ ዝነበሩ ስፍራ ከም ዝመጹ ርኢና ነርና ጎይታ ኢየሱስ ንማርያምን ነቶም አብዙሪኡ ዝነበሩ ሰባት ንአልዓዛር አበይ ከም ዘንበሩዎ ምስሓተቶም ንሳቶም ድማ አበይ ከም ተነብረ መስራአይዎ ኢየሱስ ከም ዝነበዐ እቶም ነዚ ዝራአዩ አይሁድ ድማ እስከ ራአዩ ክንደይ የፍቅሮ ኔሩ ከም ዝበሉን ገሊኦም ድማ እዚ የዕንቲ ትእውር ማለት የዕንቲ ብእውር ተወልደ ሰብ ዝኸፈተስ ነዝውን ከም ዘይመውት ክገብሮዶ አይመኻአለን ኢሎም ከም ዝበሉ ርኢና ዝሓለፈ ሰሙን ደዋቢልና ነርና ማለት እዩ እዚ ሎም እንሪኦ ክፍልን በአር መቀጸልታናቱ ጎይታ ኢየሱስ ነቲ ቶም ህዝብ ተዛረቦ ዘረባ ምሰመዐ ከምዚ አብ ቁጥር 38 እንንብቦ ዘለና ከም በሐድሽ ብልቡ ከም ዝተከዘ ነቲ ዝሓተትዎ ሕቶ ከይመለሰ ድማ ናብቲ አልዓዛር ተቀቢሩሉ ዝነበረ ስፍራ ከም ዝመጸ ንርኢ ማለት እዩ ኢየሱስ ናብቲ መቃብር ምስመጸ እቲ መቃብር ብእምኒ ተዓጽወ በዓቲ ከም ዝኾነ ምስራአየ ነቶም አብ ዙሪኡ ዘሎ ሰባት እንታይልዎም ነዚ እምኒ አልዕልዎ ኢልዎም ነዚ ሰምዐት ማርታ ድማ ንጎይታ ነቲ ሁሉ ዝፈልጥ ጎይታ እንታይላቶ ጎይታይ ራብእቲ ጌሪ ሞ ፈጽሙ ጨኒ ክትብሎ ኾላ ንሪ አብዚ ማርታ እንታይ አትብል ዘላ እንድሕር ኢልና ናይ አልዓዛር ነገር ኦሮማይ ተስፋ የብሉን ናቱ ነገር አኽቲሙያ ትብል ዘላ አላሁም ዶምሳይ ጎይታ አልዓዛር ካብ ዝመውት ራብእቲ ከም ዝገበረ አይፈልጥን ጎይታ ይፈልጥዶ አይፈልጥን ጎይታሲ ማርያም ታይላቶ ማርታ ታይላቶሲ ጎይታ ራብእቲ ጌሪዩ ጨኒዩ ኢላቶ ጎይታ ግን ብዛዕባ እዚ ነገር እዚ ይፈልጥን ፈራአን እዚ ማርታን ኢየሱስ ትነግሩ ዘላ ሓበሬታ ንጎይታ ሓድሽ ነገር አይኮነን ጽቡቅ ጌርኩም እንተ ሰሚዕኹምኒ ሎሚ ሓደ አገዳሲ ትምህርቲና ንመሃር ኢየሱስ ጎይታይ እዚ ማርታን ኢየሱስ ትነግሩ ዘላ ሓበሬታ ንጎይታ ሓድሽ ነገር አይኮነን ዝፈልጦ ነገር ያትነግሩ ዘላ ሓንሳብ አነ ንስኻትኩምን ከም ማርታይና ምስ ጎይታ ክንዘራረብ ኮለና ከምዚ ጎይታ ምንም ዘይፈልጥ ዘሎን ዘይሎን ኢና ንነግሮ ልክ ጎይታ ምንም ነገር ከም ዘይፈልጥ በቃ ኩሉ በቃ ንነግሮ ማለት እዩ አምላኽና እቲ ንስዕቦ ጎይታናን መድሓኒናን እቲ ዝመርሓና ዘስተምህረምና መንፈስ ቅዱስ ኩሉ ይፈልጥ እዩ አሜን ሓደ ካብትኔ አምላኽና ባህሪ እንታይ እንደህር ኢልና አምላኽና ኩሉ ዝፈልጥ አምላኽ እዩ አሜን አምላኽና ኩሉ ዝፈልጥ ጥራይ ዘይኮነስ ኩሉ ክገብር ዝከአሎ አምላኽ እዩ አሜን አብ ኩሉ ቦታ አብ ሓደ እዋን አብ ሓደ ሰኮንድ ክኸውን ዝኽእል አምላኽ እዩ ስለዚ እቲ ንጎይታ ንነግሮ ነገር ከይ ነገርና ይኾለና ይፈልጥ ኢየሱስ ክርስቶስ ጎይታ እዩ ምናልባት ሎሚ ገሌኹም ጉዳይኩም በቃ ካብ ጎይታ ዝተሓበአ ነገረይ ካብ እግዚአብሔር ተሰዊሩ ትብሉ ከም ያዕቆብ ክትህሉ ትኽእሉ ኢኹም ነገር ግን ኖ እግዚአብሔር ኩሉ ይፈልጥ ብዛዕባ ኩነታትካ ፈልጥ ብዛዕባ ዘለኻዮ ነገር ኩሉ ዝፈልጥ አምላኽ ተሓልፎ ዘለኻ ነገር ይፈልጥ ኢየሱስ ጎይታ ኢየሱስ አልዓዛር ከም ዝሐመመ ሰባት መጽየም ነጊሮሞ ምሟት አልዓዛር ግና ማንም ዝነገሮ የለን ሓቀይደ ቅዱሳን በዓሊ ንደቀ መዛሙርቱ ምሟት አልዓዛር ነጊርዎ ጎይታ ከምቲ ንናትናኤል አብ ትሕቲ በለስ ኮፊልካ ኮለኻ ርኤካ ዝበሎ ጎይታ አብ ዘለዎ ስፍራ ኮይኑ ኩሉ ኩነታት ናይ አልዓዛር ርኢዎይ ማርታ ግና ብዛዕባ ጎይታ ዘለዋ ፍልጠት ድሩት ስለ ዝነበረ ንጎይታ እንታይ ላቶ ጎይታይ ራብእቲ ጌሪሞ ፈጽሙ ጨኒ ክትብሎ ኾላ ንርኢ ጎይታ ካብቲ ዝነበሮ ስፍራ ንደቀ መዛሙርቱ አስዒቡ
ናቢቴንያ ስለምንታይ መጽን ድሕር ኢልና ከምቲ ኣብ ቃል ኣምላኽ ዘንበብናዮ ጎይታ ንኣልዓዛር እወነቲ ካብ ዝመውት ራብዕቲ ዝገበረ ብናይ ሰብ ቋንቋ ፈጺሙ ዝጨነወ ሬሳ ከተንስኦ ይመጽ ኣሜን ዶ ጎይታሲ ካብቲ ዝነበሮ ስፍራ ነዚ ኣጀንዳ ሒዙ ተበጊሱ ክብሪ ንጎይታ ይኹን ኣሜን ጎይታ ኢየሱስ ክርስቶስ ናቢቴንያ ክመጽኸሎሲ ካለ ኣጀንዳ ሒዙ ይኮነን መጽ ኣሜን ኣጀንድኡ ንኣልዓዛር ካብ መቃብር ንምጽዋዕ ይመጽ ኢየሱስ ክርስቶስ ጎይታ ኢየሱስ ኮነ ኢሉ ምሕማም ኣልዓዛር ሰሚዑ ክልተ መዓልቲ ኣብቲ ዝነበሮ ስፍራ ወሲኹ ከም ዝተቐመጠ ሕጂ ድማ እቲ ፈጺሙ ዝጨነወ ሬሳ ከተንስኦ ከም ዝመጸ ንሱን እቶም ደቀ መዛሙርቱን ጥራዮም ዝፈልጡ በዓል ማርያምን ማርታን ስለምንታይ ጎይታ ኣልዓዛር ከይመተ ከሎ ዘይመጸ ዝፈልጦ ነገር የለን ስለዚህ ከአዩ ማርታ ጎይታ ነቲ ዝመጻሉ ቀንዲ ዕላማ ክገብር ነቲ እምና ልዕልዎ ክብሎም ከሎ ናይ ተስፋ መቁራጽ ድምጺ ናይ ኦሮማይ ተስፋ የብሉን ድምጺ ስሚዓ ጎይታ ንማርታ ሓደ ነገር ይልዋ ሎሚ ንዓይና ኣሃትኩምን ተመሳሳሊ ነገር ይዝብለና ጎይታ እንታይ ይልዋ ንማርታ እንተ ተኣምንስ ክብሪ ኣምላኽ ምርኤኽንዶ ኣይበልኩኽን ይልዋ ሎሚ ጎይታ ንዓይና ኣሃትኩምን በዚ ቃል ገይሩ እንታይ ይዝብለና ዘሎ እንድሕሪልኩም እንተ ተኣምኑስ ክብሪ ኣምላኽ ምርኤኹም ነርኩም ይዝብለና አሜን ሎሙውን ሙት ነገራትካ ከተስ እግዚአብሔር ይካአለ አሜን ዶ ሎሙን ዝጨነወ ተስፋ ዘይብሉ ኦሮማይ ዝተባሃለ ፋይሉ ዝተዓጸወ ማህተም ዝተገብረሉ ነገርካ ክፈትሕ እግዚአብሔር ይካአለ እግዚአብሔር ይመስገን ጎይታ ንማርታ እንታይ ኢልዋ እንድሕሪልኩምኒ እንተ ተኣምኒ ክብሪ ኣምላኽ ምርኤኽዶ ኣይበልኩኽን ኢልዋ ጎይታ እንተ ተኣምኒ ክብላ ከሎ እንታይ ማለት እዩ እዛ ቃል እዚኣ ክንዘራረበላ ብሰፊሑ በቃ ክንማይጠላ ዝግባአና ሐሳብ እግዚአብሔር ይመስገን አሜን ዶ እንተ ተኣምኒ ክብላ ከሎ እንታይ ማለት እዩ ከምዚ ኣብዚ ቃል እንንብቦ ዘለና ጎይታ እንተ ተኣምንስ ክብላ ከሎ ማርታ ከተኣምኖ ዘለዋ ነገር ከም ዘሎ ኢና ካብዚ ቃል ንርዳእ ኣለኹም ዶ ከም ዘለኹም እስከ ምሳይ ምልክት እንዳሃብኩምኒ ጎይታ ኢየሱስ ክርስቶስ ስቕል አልዕል ኣቢሉ ይኮነ ንማርታ እንተ ተኣምንስ ክብሪ ኣምላኽ ምርኤኽንዶ ኣይበልኩኽን ዝበላ ስለዚ እንተ ተኣምኒ ክብላ ከሎስ እንታይ ይዝብል ዘሎ ካብዚ ቃል እንታይና ንርዳእ ጎይታ ኢየሱስ ክርስቶስ ይባዕሉ እንተ ተኣምንስ ኢልዋ እንተ ተኣምኒ ክብላ ከሎ ከዓ ከም ዝብሎ ጸናሕኩሲ ክትኣምኖ ዘለዋ ነገር ከም ዘሎ ካብዚ ቃል ዝንርዳእ ስለዚ ጎይታ ንማርታ እንተ ተኣምንስ ክብሪ ኣምላኽ ምርኤኽዶ ኣይበልኩኽን ክብላ ከሎ ነቲ ንሱ ኣቀዲሙ ተዛረቦ ወይ ነቲ ንሱ ኣቀዲሙ ዝሓባ ተስፋ ንዕኡ እዩ ጎይታ ክትኣምኖ ደሊ ዘሎ ክብሪ ንጎይታ ይኹን ጎይታ ኢየሱስ ንማርታ ስቕል ይኮነን እመኒ ወይ እንተ ተኣምንስ ዝብላ ዘሎ ጎይታ ኢየሱስ ኣቀዲሙ ማርታ ናብኡ መጽያ ጎይታይ ኣብዚ እንተ ትነብርሲ ግዲ ሓዋይ ምሞተን ነይሩ ምስ በለቶ ጎይታ ሓውኽትንስ ኢልዋ ነይሩ ትዝክሩ ዲኹም ጎይታ ኢየሱስ ክርስቶስ ማርታ ክትበኪ ሆላ በቃ እስኻን ኣብዚ ነርካ ተትኸውን ሓወይ ኣይምሞተን ምስ በለቶስ ግዲ የብልክን ዋላ ይሙት ክትንስ ኢልዋ እቲ በኣይ ዝኣምን እንተሞተ እኳ ብህይወት ክነብር ኢልዋ እግዚአብሔር ስሙ ይባረክ ነዚ ጎይታ ክትኣምን ደሊዋ ኢየሱስ ጎይታ ነዚ ዝሓባ እሙን ናይ ተስፋ ቃል እዩ እንተ ተኣምንስ ኢሉ ዝብላ ዘሎ ናይ እግዚአብሔር ቃል ኣብ ሮሜ 10 ቁጥር 17 እንታይ ይብልሲ እምበዓርሲ እምነት ካብ ምስማዕውን በቃል ክርስቶስ ይብለና ስለዚ በቃል ኣምላኽ መሰረት እንኣምኖ ነቲ ዝሰማዕናዮ ጽቡቅ ጌርኩም ስምዑ መብዛሕቴና ኣመንቲ ዝተባሃልና ማለት እዩ እንኣምን ይመስለና እዩ ግን ህይወትና ክትፍተሽ ኮላ እምነት ትባሃል ኣብ ህይወትና ይትርከብን ሓንሳብ ነግረኩም ኣለኹ እንኣምኖ ነቲ ሰማዕናዮ ነገር እምነት ካብ ምስማዕ እያ ምስማዕውን በቃል ክርስቶስ ይብለና ሎሚ ጽቡቅ ጌርኩም ተሰሚዕኹምኒ ናይ እምነት ትርጉም ተረዲእኩም እምነታይ ምዃና በቃ በሪሕልኩም ክወጽ ኢየሱስ ክርስቶስ ጎይታይ ሎሚ ነፍስ ወከፍና ናይ እምነት ትርጉም ኣጸቢቑ ክርዳኣና ኣለዎ ብዙሕ ግዜ ሰባት ብዛዕባ እምነት ክዛረቡ ከለው ይኹን ክምህሩና ከለው ናብ ዕብራውያን 11 ብምኻድዮም እምነት እንታይ ማለት ከም ዝኾነ ዝነግሩና ወይ ዝምህሩና ሓቀይዶ ሎሚ እምነት ማለት እንታይ ማለት ከም ዝኾነት ካብዚ ሒዝና ዘለና
ክፍሊ ብምብጋስ ክንሪኣ ኢና ኣብዝሎ ምንጽንዖ ክፍሊ ጎይታ ኢየሱስ ንማርታ ነታ ፈጺሙ ጨንዩ ሕጂ ነቲ እምኒ ምልዓል ትርጉም የብሉን ኦሮማይ ፋይል ናይ አልዓዛር ተዓጽዩ ኣብ ልዕሊ መቃብሩ እኮ ብዕለት ክንዲዚ ተወሊዱ ብዕለት ክንዲዚ ሞይቱ ተባሂሉ ተጻሒፉ ኣሎ ዝበለት ማርታ ጎይታ እንታይ ኢልዋ እንተ ተኣምንስ ክብሪ እግዚአብሔር ምርኣኽዶ ኣይበልኩኽን ኢልዋ ጎይታ ኣብዚ እንታይ እዩ ንማርታ ዝብላ ዘሎ እንድሕር ኢልና ከምቲ ኣብ ላዕሊ ዝበልክዎ ነቲ ሓውኺ ክትንስኡ ኢለ ዝበልኩኺ ወይ ዝሓብኩኺ ናይ ተስፋ ቃል ክትኣምንዮ ኣሎኪ ዝብላ ዘሎ አሜን ጎይታ እንተ ተኣምንስ ክብል ከሎ ነቲ ዝበልክዎ ከም ዝገብሮ እንተ ተኣምኒ ዝብላ ዘሎ ጎይታ ኣብዚ እንተ ተኣምንስ ክብሪ ኣምላኽ ምርኤኽዶ ኣይበልኩኽን ክብላ ከሎ ነቲ ዝሓብኩኺ ተስፋ ነቲ ኣቐዲመ ተዛረብኩኺ ማለት ሓውኺ ክትንስኡ ኢለ ዝበልኩኺ ቃል እንተ ተኣምንስ እቲ ዝበልኩኺ ክፍጸም ከሎ ክብሪ እግዚአብሔር ኣብቲ ራብዕቲ ዝገበረ ኣብቲ ምንም ተስፋ ዘይብሉ ፈጺሙ ጨኒ ዝበልክዮ ነገር ክግለጽ ከሎ ተማዓሊት ናይ ዝኽብሪ እዚ ምኾንክ ነርኪ ዝብላ ዘሎ ኢየሱስ ጎይታ ናይ ዕብራውያን ጸሓፊ ብዛዕባ እምነት ክጽሕፈልና ከሎ እንታይ ኢሉ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ምርዳእ ይብል ቅድሚ ብዝርዝር ብዛዕባ እምነት እንታይ ማለት ከም ዝኾነት ምዝራበይ ትርጉም ተስፋ ክዛረብ ደስ ይብለኒ ምክንያቱም እምነት ግና ነቲ ተስፋ ዝግበሮ ነገር ርግጽ ምግባሪ ናይቲ ዘይርአ ነገር ምርዳእ ስለ ዝብል ማለት እዩ ተስፋ ማለት እንታይ ማለት እዩ ተስፋ ማለት ንሓደ ነገር አሚንካ ምጽባይ ማለት እዩ ንሓደ ነገር ምእማን ማለት እዩ እንድሕር እምነት ነቲ ተስፋ ዝግበሮ ነገር ርግጽ ምግባር ኮይኑ ተስፋ እንታይ ኢልና ክንሓትት ሰናዩ ብዛዕባ ተስፋ ክንዘራረብ ኮለና ብዛዕባ ዘይጭበጥ መሰረት ዘይብሉ ነገር አይኮንና ንዛረብ ንኣብነት ኣብዚ ነጽንዖ ዘለና ቃል እታ ተስፋ ኣብያላ እንድሕር ኢልና እታ ተስፋ አይነትያ እንድሕር ኢልና ታ ተስፋ ጎይታ ሓውኺ ክትንስኡ ዝበላ ቃልያታ ተስፋ አሜን ጎይታ አልዓዛር ከምዚ ትንስኡ ተዛሪቡ ዘሎ እምበር ገና አልዓዛር ኣይተንስአን ማርታ ነቲ ጎይታ ዝሓባ ተስፋ ያ ክትኣምኖ ብተስፋ ከምዚ ፍጸም አሚና ክትጽበይ ዘለዋ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ምርዳእ ካበለና እንኣምኖ ነቲ ዝተነግረና ወይ ዝተዋሃበና ተስፋ ኢና ንኣምን ኢየሱስ ጎይታ አሜን ዶ ጎይታ ንማርታ ሓዋ ከምዚ ትንስእ ጥራይ እዩ ነጊርዋ እምበር ከመይ ገይሩ ከምዘ ተንስኦ ወይ መን ከምዘ ተንስኦ እንታይ ምስ ገበረ ከምዚ ትንስእ ገላይ ነገራን ከመይ ገይሩ ነቲ ዝሓባ ተስፋ ይፍጽሞ ንዕኡ ነቲ ተስፋ ዝሓበ ኣብ ልዕሊ ኩሉ ስልጣን ዘለዎ ምንም ዘይጨንቆ ዝሕደግ ጉዳይ ማርታ ክትገብሮ ዘለዋ ነገር እንታይ እንድሕር ኢልና ነቲ ጎይታ ዝበላ ምእማን ጥራይ እግዚአብሔር ስሙ ይባረክ ንስኻ ክትኣምን ጥራይኻ ተጸዊዕኻ ኢየሱስ ክርስቶስ ጎይታ ትስራሕ ብጎይታ ስራሕ ዝስራሕ ኣይ በኃይልን ኣይ በኽእለትን ብመንፈሰይ ዝበለ ጎይታ ብመንፈሱ ይስርሑ ዝሰርሕ ቃል ኣምላኽ ብዛዕባ አብርሃም ኣብ ሮሜ 4:3 ከምኡን ካብ ቁጽሪ 17-22 ክዛረብ ከሎ እንታይ ኢሉ እቲ ጽሑፍ እንታይ ብል አብርሃም በአምላኽ አመነሞ እዚ ንጽድቅ ኮይኑ ተቆጸረሉ ከምቲ አቦ ብዙሓት አሕዛብ ገይረካ ኣለኹ ዝብል ጽሑፍ ዘሎ ኣብ ቅድሚት ዝኣመኖ አሜን ኣብ ቅድሚት ዝኣመኖ ንሙታት ዘተንስኦም ነቲ ዘየለውን ከም ህሉ ገይሩ ዝጽውዕ አምላኽ አሜን አምላኽና መን እንድሕሪልኩም ንሙታት ዘተንስኦም ነቲ ዘየለውን ከም ህሉ ገይሩ ዝጽውዕ አምላኽ አሜን ከምቲ ብሁል ድማ ዘርእኻ ከምዚ ክኸውን ተስፋ ኣብ ዘይብሉስ ይብል አቦ ብዙሓት አሕዛብ ክኸውን ብተስፋ አመነ ተስፋ ኣብ ዘይብሉ ኣስታት ወዲ 100 ዓመት ክነሱ ምሟት ስጉን ምሟት ማህፀን ሳራ እናረአየ ንምእማን ኣይደኸመን ግና ኸነ አምላኽ ክብር እናሃበ ንምእማን በርተ እምበር ነታ ተስፋ አምላኽ ብዘይ ምእማኑ ኣይተወላወለን ነታ ዝሓቦ ተስፋ አሜን ነታ ዝሓቦ ተስፋ ዝብል ቃል ኣስምሩላ ነታ ዝሓቦ ተስፋ ክገብራ ክእለት ከም ዘለዎ ኣጸቢቁ ተረዲኡ ነበረ እዚያ ታ እምነት እኮ እምነት እዚያ ታ እምነት ነታ ዝሓቦ ተስፋ ክገብራ ክእለት ከም ዘለዎ ኣጸቢቁ ተረዲኡ ነበረ ስለዚህ ድማ ንጽድቅ ተቆጽረሉ ይብለና ክብር ንጎይታ ይኹን አብርሃም እንታይ አሚኑ እንድሕር ኢልና ነቲ እግዚአብሔር እተዛረቦ ወይ ዝሓቦ ተስፋ ይኣሚኑ ቃል አምላኽ እንታይ ይብለና አብርሃም በአምላኽ አመነሞ እዚ ንጽድቅ ኮይኑ ተቆጸረሉ ይብለና እዚ በአምላኽ አመነሞ ንጽድቅ ኮይኑ
ዝተቆጸረሉ ዝብል ቃል ኣበይና ንረኽቦ እንድሕር ኢልና ኣብ ዘፍጥረት 15 ካብ ቁጽሪ 1 ክሳብ 6 ኢና ንረኽቦ ኣብዚ አብርሃም በአምላኽ አመነ ክብለና ኾሎ አብርሃም ነቲ እግዚአብሔር ዝበሎ ቃል አሚኑ ማለት እዩ አሜን ዶ እታ አምኖ ሰማዓኻየ ነገር አብርሃም በአምላኽ አመነ ክብለና ኾሎ አብርሃም እግዚአብሔር ነቲ ዝበሎ ከም ዝገብሮ አሚንዎ ማለት እዩ ክሳዕ ክንደይና ንአምላኽና አምኖን በአር ኣብ ቃሉ ብዘሎና እምነት ይዝልካ ንቃሉ እንድሕር ንአምኖ ኮይና ንአምላኽ ንአምኖ ኢና ንአምላኽ ንአምኖ እንድሕር ኮይና ድማ ንቃሉ ንአምኖ ኢና እግዚአብሔር ስሙ ይባረክ ንእግዚአብሔር ይአምኖ እንዳበልካ ንቃሉ ዘይተአምን እንድሕር ኮይንካ ንእግዚአብሔር አያመንካዮን ማለት እዩ ንቃሉን ንእግዚአብሔርን ክትፈላለዮም አይትኽእልና እግዚአብሔር ስሙ ይባረክ ስለዚህ እምነት ትጭበጥ ትድህሰስ ትተሃዝ ትልካ እግዚአብሔር ስሙ ይባረክ ሱቅልካ ይኮንካ ንተአምን እምነት መሰረት ኣለዋ ከምዚ ክንንብቦ ጸናሕና አብርሃም በአምላኽ አመነ ይብለና ከምቲ ክንገልጾ ጸናሕና አብርሃም በእግዚአብሔር ከአምን ዝገበሮ ነገር እንታይ እንድሕር ኢልና እቲ ካብ እግዚአብሔር አፍ ዝሰምዖ ቃል ነቲ ካብ እግዚአብሔር አፍ ዝሰምዖ ቃል ያሚኑ ስለዚህ አብርሃም ነቲ ንአቢ ሕዝብ ክገብረካን ክባርኸካኔ ንስምካ ክዕብየ ንበረኸት ድማ ትከውን ኢኻ ንዝባርኹኻ ክባርኾም ንዝረግሙኻ ድማ ክረግሞም አሌታት ኩሉ ምድሪ ድማ በአኻ ክባርኹዮም ካብ ብርክኻ ዝወፁ ዝወርሰካ አቦ ብዙሓት ገይረካ ዝብሉ ናይ ተስፋ ቃላት እዩ አሚኑ እምበር ሱቕ ኢሉ ባዶ ነገር አይኮነን አሚኑ ኢየሱስ ክርስቶስ ጎይታይ አሜን ዶ እንታይ ስለምንታይ ነዚ ሁሉ ክዛረብ ዝገበረን እንድሕር ኢልኩምኒ ትርጉም እምነት መታና ፀቢቑ ክርዳአና እሞ ካብቲ ተፀዋዕናዮ ከምቲ ተፀዋዕናዮ በእምነት ምስ ጎይታ ክንመላለስ ስለዝደለኹየ በቃል አምላኽ መሰረት እምነት ካብ ምስማዕ እዩ ምስማዕ ካብ ቃል ክርስቶስ እዩ አሜን እዚ መታን ጽቡቅ ገይሩ ክበርሓልና ኢለ ይዛረብ ዘለኹ ስለዚህ እንድሕር አሚንና ነቲ ሰማዕና ቃሊና ንኣምኖ መብዛሕቲና ግና ከም ማርታ ነቲ ጎይታ ዝበለና ዘይኮነስ ከባቢና ዝብለና ኩነታትና ዝብለና ሰባት ዝብሉና በአብይኻ ናይ ነፍስና ጸላኢ ዝኾነ ዳቢሎስን ጭፍሩን ዝብሉና ስለንሰምዕ ነቲ ጎይታ ዝብለና ክንኣምኖ ኾነ ክንቅበሎ ይሽገረና ማለት ክልተ ነገር ክትኣምን አይትኽእልና ወይ ናይ ዳቢሎስ ሪፖርት ኢኻ ክትኣምን ወይ ድማ ናይ እግዚአብሔር ሪፖርት ኢኻ ተኣምን ምርጫ እዩ ናይ ተኣምን ኣባኻ ዝውሰን ጉዳይ ሎሚ ብድፍረት ክነግረኩም ከምቲ ዝኣመናዮ እዩ ኣብ ህይወትና ዝኸውን ድምፂ መን ክንሰምን ውዕል ኣዝዩ ወሳኒ እዩ ምኽንያቱ እንሰምዖ ነገር ክጸልወና ተኽእሎታት ስለ ዘለዎ ማለት እዩ ኣብ ዝተፈላለየ እዋን ጎይታ ኢየሱስ ነቶም ናብኡ ዝመፁ ሰባት ከም እምነትኩም ይኹን ንዝኣምን ኩሉ ይከኣል እምነቶም ሪኡ ጓለየ እምነትኪ ኣሕወየትኪ ኣትሰበይቲ እምነትኪ ዓባያ ከም እምነትኪ ከምቲ ዝኣመንክዮ ይኹነልኪ ከምዚ ዓይነት እምነት ኣብ እስራኤል እኳ ይረኸብኩን ኪድ ከም እምነትካ ይኹነልካ እመን ጥራሕ እምበር ኣይትፍራህ ንዝኣምን ኩሉ ይከኣል ዝብሉ ቃላት ብብዝሕ ክጥቀም ከሎ ንሪኦ ኢና ኣነ ቃል አምላኽ ከንብብ ከለኹ ዝተረዳእኒ ነገር እንታይ እንድሕር ኢልኩምኒ እግዚአብሔር ንእምነት ከም ዝሰምሮ የተማሄረ እግዚአብሔር ስሙ ይባረክ መን ምዃንካ ብዘይገድስ አሜን ዶ መን ምዃንካ ብዘይገድስ አማንን ተኾይንካ ጎይታ በአመንቲ ኣዝዩ ስለዝሕጎስ ምስ አመንቲ ይሰምር ናይ እግዚአብሔር ቃል ኣብ ዕብራውያን 11:6 ነዚ ዝነግረና ብዘይ እምነት ግና ንኣምላኽ ከስምርዎ ኣይከኣሉኒ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ድማ ኣስቢ ከም ዝህቦም ከኣምን ይግብኦ ይብለና ካብ እግዚአብሔር ኣስቢ ክንቅበል ንኣምላኽ ብእምነት ክንሰምሮ ኣሎና ከምቲ ናይ ዕብራውያን ጸሓፊ ዝነገረና ናብ ኣምላኽ ማለት ናብቲ ሁሉ ዝኽእል ክንመጽእ ወይ ንምምጻእ ክንሓስብ ክንደሊ ኾለና አምላኽና ከም ዘሎን ማለት አምላኽና ዝነበረን ዘሎን ዘለዓለማዊ ምዃኑ ነቶም ብልብ ዝደልይዎ ድማ ኣስቢ ከም ዝህቦም ክንኣምን ይግባአናዩ አሚንና ናብኡ ክንመጽእ ይግባአና ኢየሱስ ጎይታ ካብ ቁጥሪ 41-46 ከምዚ ይብል ድሕሪዚ ነቲ እምኒ አልዓልዎ ኢየሱስ ካ ኣዒንቱ ንላዕሊ ቋሕ ኣቢሉ ኣቦ ስለ ሰማዓኻኒ ኣመስግነካ ኣለኹ እዞም ደው ኢሎም ዘለው ህዝቢ ንስኻ ከም ዝለኣካኒ ምእንቲ ከኣምኑ ደኣየ እዚ ዝበልኩም በር ኣነስ ኩሉ ሳዕ ከም ትሰምዓኒ እፈልጥ ኣለኹ በለ እዚ ምስ በለ ኣልዓዛር
نعا ناوصاي وصايلو بعبي دمص ጨደረ እቲ ሙት ብጉንዙ አዳውን አጋሩን ብእሱር ገጹን በማዓረሚያ ተጎንጊኑ ኾሎ ወፀ ኢየሱስ ድማ ፍትሕዎም ይኺድ ሕደጎ በሎም ሽዑ ካብ አይሁድ ብዙሓት ና ማርያም ዝመጹ ነትንሱ ዝገበሩ ሪኦም ብኡ አመኑ ገሊኦም ግና ናብ ፈሪሳውያን ከይዶ እቲ ኢየሱስ ዝገበሩ ነገርዎም ይብለና ጎይታ ኢየሱስ ንማርታ እንተ ተአምንስ ክብር አምላኽ ምርኤኽዶ አይበልኩን ክብላ ኾሎ በኻሉ ወገንታይ ዝብላ ዘሎ እንደሕር ኢልና እመኒ እንደሕር አሚንኪ ጥራይኺ ክብር እግዚአብሔር ትርኢ ዝብላ ዘሎ ማርታ ጎይታ ኢየሱስ እንተ ተአምኒስ ክብር እግዚአብሔር ምርአኽዶ አይበልኩን ምስበላ ካብ ሽዑኒኔው ኣብ ቅድም ጎይታ ደው ክትብል ኮላ አይንሪአኒና አስተቢልኩም ደለኹም ሓንሳብ ጎይታ ኢየሱስ ክርስቶስ እንተ ተአምንስ ክብር እግዚአብሔር ምርአኽንዶ ምስበላ ማርታ ብድሕሪኡ ካብ ቅድም ጎይታ ተአልያ እግዚአብሔር ሽሙ ይባረክ አሜን ዘይምእማና አርሒአቶ እግዚአብሔር ስሙ ብሩኽ ይኹን እዝንታይ ዘርኤና እንደሕሪልኩምኒ ማርታ ናብ ሓደ ምርዳእ ከም ዝመጸት ዘርኤና እግዚአብሔር ሽሙ ይባረክ አሜን ጎይታ ምስ ማርታ ምዝራ ምስወደአ በቀጥታ እንታይ ገይሩ እንደሕር ኢልና ናብቲ ዝመጻሉ ጉዳይ አቲ ዘምጾ ጉዳይ ናይ አልዓዛር ጉዳይ ስለዝነበረ ናብቲ ዘምጾ ጉዳይ አቲ ኣብ ቁጥር 41-42 ብፍላይ ኣብ ቁጥር 41 ዘገርም ቃሊና ነንብብ ድሕርዚ ነቲ እምኒ አልዓልዎ ብለና ኢየሱስ ከአ ዓይንቱን ላዕለ ቋሓቢሉ አቦ ስለሰማዕኻ ነመስግነካ ኣለኹ እዞም ደው ኢሎም ዘሎ ህዝቢ ንስኻ ከም ዝለኣካኒ ምእንቲ ከኣምኑ ዳአይ ዝበልኩም በር አንስ ኩሉ ሳም ተሰማዓን ፈልጥ ኣለኹ በለብለና ጎይታ ኢየሱስ ኣብ ቁጥር 39 እዩ ነቲ እምኒ ከልዕልዋ አዚዙ ሓቀይዶ ኣብ ቁጥር 39 አብያን ቢርኩሞ ምስበለ ምሰራይዎ ነዚ እምኒ ዚ አልዕልዎ ኢልዎ እቲ እምኒ ግና ኣብ ቁጥር 41 ይተላዓይሉ ስለምንታይ ጎይታ ልዕልዎ ምስበለ ዘይተላዓለ እንደሕር ኢልና ማርታ ሓብቲ ትሙት ስለዘይፈቀደት ካሊ ይኮነን ስለምንታይ ኣብ ቁጥር 39 ዘይተላዓለ እንደሕር ኢልኩም ማርታ ናብ እምነት አይመጸትን ማርታ ትከላኸል ነራ ጎይታ ነቲ እምኒ ከልዕልዎ ትእዛዝ ምስሓበ ማርታ ኣብ ሞንጎ ስለዝዓተወት ንሳኻ ይፈቀደት ድማ ምንም ክግበር በቃ ማንም ምንም ክገብር ስልጣን ስለዘይብሉ ክሳብ ማርታ ትእምኒ ከምቲ ጎይታ ዝበሎ ክለዓል ፈቃደኛ ትኸውን ፈቃዳውን ትህብ ጎይታ ክጽበይ ነርዎ እግዚአብሔር አምላኽና ናይ ፈቃድ አምላኺ ትእምኒ ተልዕልካሉ ክሰርሕ ትእምኒ ግን ክለዓል እንደሕር ዘይፈቅድካ ክሳብ ትእምኒ ተልዕሎ ይጽበይካ ማለት ትእምኒ ማአስዮም አልዕሎም እንደሕር ኢልና ጎይታ ምስ ማርታ ዘረብኡ ምስ ወደአዩ ዋላ እኳ ኣብዚ እንተ ዘይተጻሓፈልና ማርያምን ማርታን እንተ ዘይፈቅዱ ነቲ መቃብር ማንም አይመኸፈቶን በዓል ማርታ ፈቃደኛታት ብምዃነን እዩ እቲ እምኒ ተላዓይሉ ክብርን ጎይታ ይኹን ማንም ሰብ መቃብር ክኸፍት ስልጣን የብሉን አቀይዶ ስለዚህ ጎይታ ነቲ እምኒ አልዕልዎ ኢልዎም ፈቃደኛታት ክኾኑ ኣለዎ ፈቃደኛታት ስለዝኾኑ ከአዮም ከአ ክብር እግዚአብሔር ተገሊጹ እግዚአብሔር አምላኽና ናይ ፈቃድ አምላኽ ንፈቃድና ዘኽብር አምላኽ ስለዝኾነ ንፍቀደሉ በህድአት ይጽበየና ማለት ክሳዕ ንፈቅደሉ ሲ በህድአት ይጽበየና ማለት ማዓሲ ጎይታ ሰርሑ ጀሚሩ እንደሕሪልኩም ልክ ነቲ ዝበሎም ዘዓዘዞም ምስ ገበሩዮም ጎይታ ሰርሑ ጀሚሩ ጽቡቅ ጌርኩም ስምዑኒ ጎይታ ቀድሚ ኣብ ህይወት አልዓዛር ምዝራቡ እንታይ ገይሩ እንደሕር ኢልና ነቲ ሰማይን ምድርን ዝፈጠረ ኣብ ልዕሊ ኩሉ ምልክን ስልጣን ዘለዎ አምላኽና እዩ ከመስግኖ ጀሚሩ ኢየሱስ ክርስቶስ ጎይታ ድሕርዚ ነቲ እምኒ አልዓልዎ ብለና ኢየሱስ ከዓ እንታይ ገይሩ ዓይንቱን ላዕለ ቋሓቢሉ አቦ ስለሰማዓኻኒ የመስግነካ ኣለኹ እዞም ደው ኢሎም ዘለው ህዝቢ ንስኻም ዝለኣካኒ ምእንቲ ከኣምኑ ዳየምበር ዝብል ዘለኹ ኣነስ ኩሉ ሳ ከም ትሰምዓኒ እፈልጥ ኣለኹ በለብለና ጎይታ ኣብዚ ስለሰማዓኻኒ እመስግነካ ኣለኹ ክብል ኮሎ ስለዝገበርካዮ እመስግነካ ኣለኹ ይዝብሎ ዘሎ ክብርን ጎይታ ይኹን አሜን ጎይታ አልዓዛር ካብ መቃብር ከይወፀ ኮሎ ከመስግን ኮሎ ይናብ ዝንርኢ ዘለና አልዓዛር ኣብ ቅድሚ ጎይታ ህያው ክኸውን ኮሎ ኣብ ቅድሚ በዓል ማርታ ግና ዝጨነወረ ይሳይ ጎይታ ኢየሱስ ነቡ ኣመስጊኑ ምስ ወደአ ሓደ ነገር ይገይሩ ንአልዓዛር ነቲ ኩሉ ዝቀበጾ ሞይቱ ኢሎም ዝቀበርዎ ራብእቲ ዝገበረ ዝጨነወረ ይሳ ብስሙ አልዓዛር ነዓ ናብ ወጻይ ውጻኢሉ ብዓቢ ድምጽ ጨሪሑ እግዚአብሔር ስሙ ይባረክ አሜን ንዝሞተ ካብ
ዝቕበር ድማ ራብዕቲ ዝገበረ ሬሳ ናብ ህይወት ምጽዋዕ ኣብ እምነት ይዝሓትት ኣነ ንስኻትኩም ነዚ ቃል እዚ ክነንብብ ኮለና ዝሓለፈ ታሪክ ስለ ዝኾነ መወዳእቱ እውን ስለ ንፈልጥ ክነንብቦ ኮለና ከም ቀሊል ነገር ጌርና ክንወስዶ ንኽእል ኢና ንርእስና ኣብቲ ቦታ ከም ዘሎና ጌርና እንተሪኢናያ ክብደት እቲ ኢየሱስ ዝወሰዶ ስግምቲ ቀሊል ከም ዘይኮነ ኢና ንርዳእ ድምፂ ጎይታ ዝሰምዐ ኣልዓዛር ነቲ ኣልዓዛር ነዓ ናብ ወፃኢ ውፃ ዝብል ጭድርታ ሰሚዑ ብጉንዙ ዳውና ኣጋሩን ብእሱሩ ገጹን ብማዓረምያ ተጎንጊኑ ከሎ ወፂ ክብሪ ንጎይታ ይኹን ኣሜን ወይ ኣብ ማቴዎስ ኣብ ዮሐንስ 5 ከመይ ዝብል ቃል ኣሎ በቃ ሙታት ድምፂ ወዲ ኣምላኽ ዝሰምዑሉ ሰዓት ክትመጽያ ኢሉ ኣቀዲሙ ተዛሪቡ ጎይታ በቃ ቶም ሰምዕዎኻ ህያዋን ክኾኑ እዮም እግዚአብሔር ሽሙ ይባረክ ሙት ህያው ነዚ ንህያዋን ኣምላኽ ይሰምዑም እግዚአብሔር ይመስገን ዝወየምካ ኣነ ንስኻትኩምን ኣብቲ ሙት ነገራትና ክንገብሮ ዘለና ነገር እንታይ እዩ ህይወት ክንዛረብ ከም ዘሎና ኣነ ካብ ዝኽብል ዝተማሄረ ኣሜን ኣብቲ ዝሞት ኣብቲ ተስፋ ዝተቆርጸ ኣብቲ ኩሉ ዋላ ተስፋ ይቆርጽ ንስኻትኩም ግን ኣነ ንስኻትኩምን ግን ህይወት ክንዛረብ ዝግባአና እግዚአብሔር ይመስገን ኣሜን ኣብቲ ህይወት ዝብ ኣምላኽ ኮይና እቲ ህይወት ዘለዎ ቃል ክንዘርእ ከም ዘለና ኣብዚ ተማሄረ እግዚአብሔር ይመስገን ኣብ ቁጥር 45 46 ከይድና ክንንብብ ኮልና እንታይ ብለና ሽዑ ካብ ኣይሁድ ብዙሓት ናብ ባርያም ዝመጹ ነቲ ንሱ ዝገበሮ ሪኦም ብኡ ኣመኑ ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገር ወይ ብለና ከምቲ ኩሉ ግዜ ኣብ ናይ ኢየሱስ ኣገልግሎት ንሪኦ ኣብዝውን ገሊኣቶም በቲ ኢየሱስ ዝገበሮ ተኣምራት ከኣምኑ ከለው ገሊኣቶም ድማ ኣብ ክንዲ በቲ ኣብ ቅድሚ ዕንቶም ዝተፈጸመ ኣብ ተኣምራት ዝኣምኑ ኣብ ክንዲ ንኣምላኽ ክብሪ ዝህቡ ናብ ፈሪሳውያን ናብቶም ቀትልዎ ዝደልዩ ከይዶም ነቲ ኢየሱስ ዝገበሮ ነገር ክነግርዎም ከለው ንርኢ መን እዮም ናብ ፈሪሳውያን ከይዶም ብዛዕባ እቲ ዝረኣይዎ ተኣምራት ንፈሪሳውያን ነጊሮም እንድሕር ኢልና እቶም ተኣምራት እግዚአብሔር ዝረኣዩ እቲ ዝረኣይዎ ተኣምራት ኣብ ህይወቶም ምንም ለውጢ ከምጽእ ዘይከኣለ ሰባት እዮም ከይዶም ብዛዕባ ኢየሱስ ብዛዕባ ዝገበሮ ተኣምራት ነጊሮም ኣይገርመኩምን እዞም ሰባት ብዛዕባ ኢየሱስ ክዛረቡ ከለው እቲ ዝተዛረብዎ መንፈስ ቁኑዕ ከም ዘይኮነ ብቐሊሉ ክንፈልጥ ንኽእል ኢና ምክንያቱም እቶም ብዛዕባ ኢየሱስ እተዛረቡ ሰባት እቶም ብዛዕባ ኢየሱስ ዝኣመኑ ሰባት ዘይኮኑስ እቶም ክክሕድዎ ዘይክእሉ ኣብ ተኣምራት ዝረኣዩ እንተኾነት ዝረኣይዎ ነገር ግና ኣብ ህይወቶም ምንም ለውጢ ዘይምፀ ዘይኣመን ሰባት ስለዝኾኑ ማለት እዩ ንሱ ጥራይ ዘይኮነስ እቶም ብዛዕባ እቲ ኢየሱስ ዝገበሮ ነገር ዝሰምዑ ሰባት ድሕርቲ ምስክርነት ዝወሰድዎ ስጉምቲ ርኢናውን እቶም ብዛዕባ ኢየሱስ ዝመስከሩ ሰባት ብቁኑዕ መንፈስ ከም ዘይመስከሩ ክንፈልጥ ንኽእል ኢና ካብዚ ክፍሊ ንመሃሮ ነገር እንታይ እንድሕር ኢልና ልቢ ሰብ ክሳዕ ክንደይ ተሪር ከም ዝኾነ ተኣምራት ዘይልውጦ ልቢ ከም ዘሎ ኢና ካብዚ ክፍሊ ንመሃር ገሌና በቃ ኣብ ጉባኤና ተኣምራታት ተዝኸውን በቃ ክንደይ ሰብ ምድሓነ ገለ ንብል ኢና ተኣምራት ዘይልውጦም ብዙሓት እዮም ብዙሓት ንሕና ኮ ንባዕልና ተኣምራት ኮይና እቶም ሕጂ ዳውና ልዒልና ንጎይታ ኢየሱስ ክርስቶስ ነምልኽ ዘለና ሰባት እኮ ንሕና ኮ ባዕልና ሚራክልስ ኢና ኮ ንሕና ኮ ካብ ሞት ዝተተፋእና ሰባት ኮይና ግን እቲ ጎይታ ኣብ ህይወትና ዝገበሮ ነገር ክልውጦም ኣይከኣል ተኣምራት ንማንም ሰብ ኣይልውጦን ገሊኦም ካብቲ ዝረኣይዎ ተኣምራት ዝተለዓለ ብጎይታ ከኣምኑ ከለው ንኣምላኽ ክብሪ ክህቡ ከለው ገሊኦም ድማ ከምዚ ኣብ ክፍሊ ንሪኦ ዘለና እቲ ዝረኣይዎ ነገር ኣብ ህይወቶም ምንም ለውጢ ኣያምፀን እኳዳ ነቲ ዝረኣይዎ ነገር ከይዶም ነቶም ሞቱ ዝደልዩ ከይዶም ክነግርዎ ከለው ንርኢ እዚ ነገር እዚ ኣብ ዘመናውን ንሪኦ ነገር ኣይኮነ እንዴ እዚ ተሪኦታት እዚ ሲ ኣብ ዘመናውን ዝድገም ዘሎ ተሪኦታት እዩ ብዙሓት ስራሕ ኣምላኽ ኣብ ቅድሚ ዕንቶም እንዳተፈጸመ ከሎ ግደፍዎም ኣብ ካልእ ሰባት ኣብ ህይወቶም ኣነ ምስክር ብዙሓት ሰባት ኣብ ህይወቶም ርኡይ ክክሕድዎ ዘይክእሉ ኢድ ጎይታ ኣብ ህይወቶም ሪኦምሲ ንጎይታ ዝባኖም ዝህብዎ ቁፅሪ የብሎምን ኣብ ኣነ ዝረኣኽዎ ዝነግረኩም ዘለኹ ስምዑኒ እዞም ሰባት ብዙሓት ስራሕ ኣምላኽ ኣብ ቅድሚ ዕንቶም እንዳተፈጸመ ልቦም ጽሩይ ስለ ዘይኮነ ደንዳና ስለ ዝኾነ ነቲ ስራሕ ኣምላኽ ንኸይቅበልዎ ብዙሕ ምኽንያታት ክድርድሩ ከለው ንርኢ ኣብዚ ማለት ሰብ ንልቡ እንድሕር ኣትሪሩ ምንም ክቕይሩ ኣይክእልን ቃል ኣምላኽ ኣብ ዕብራውያን 3 ካብ 7 ክሳብ 1:15 ከይና ንንብብ ኮልና ከም ዝብል ምእንተ እዚ መንፈስ ቅዱስ ከም ዝብል ሎሚ ድምፁ ተሰማዕኹም ከምቲ ብነድሪ በታ መዓልቲ ፈተና
أبرخ زغبركم ولبكم أيتتروبو أبو أبوتاتكم إنات عذبوا فتنوني إنات عذبوا فتنوني قبريك 4 عامت رأيو أيقرمكم سلازي نزولو دزي خرخلو مو كل صعب لبهم يسحتو من قدقنا يفلتقون بالكو بقط عيدما ناب عرفتي أي كأتوني ميلة محلكو يبلنا كابزغنا نبوت أنا إحنا قال انتين أنا مهار ندحليلكمني اتقويتا أما أخلنا زغبروم كل قبرتات نمرئيت زي كونس هيوت نمدحان كم زخونينا نمهار آمين دو قويتا يسوس كريستوس نمرئيت هيكونن بدقو تأمرات زغبر بأداونا تأمرات زغبر كنزارب كلنا نقالاتنا نتكاب أفنا نوتو قالو بزي سئب تأمرات زتصنعو እግዚአብሔር ከምዝናይ ዳቢሎስ ናይ ሾው አምላክ አይኮነን ጉዳዩ ምስ ነፍሳት ስለዝኾነይ ጉዳዩ ምስ ህይወት ስለዝኾነይ እዚ ዘይተረድኦም ሰባት ግና ነዚ ስራሕ አምላክ ፍቃድ አምላክ ዝገብር ዘሎ ኢየሱስ ክርስቶስ በቃ ንምጥፋ ከማኸሩ ዋዕላ ክእክቡ ከለው ንርኢ ማለት ካብ 47 ታይብልሲ እቶም ሊቃውንቲ ካህናትን ፈሪሳውያን ካ ዋዕላ አኪቦም እዚ ሰብኣይ እዚ ብዙሕ ተአምራት ይገብራሎሞ እንታይ ንግበር ከምዝ እንተ ሓዲግናዮ ኩሉ ብኡ ከኣምኒ ሮማውያን ድማ መጽኦም ምድርናን ህዝብናን ኮስድዮም በሉ ሓደ ከባታቶም ቀያፍ ዝስሙ በታ ዓመት እቲኣ ሊቀ ካህናት ዝነበረ ንስኻትኩም ገለኳ አይትፈልጡን ይኹም ኩሉ ህዝቢ ካብ ዝጠፍስ ሓደ ሰብኣይ በጃ ህዝብን ተሞተ ከም ዝሕሽ ከቶ አይተሓስቡን ይኹም በሎም በታ ዓመት እቲኣ ሊቀ ካህን ነበረሞ ኢየሱስ በጃ ህዝብ ክመውት ከም ዘሎ ተነብዩ እምበር እዚ ዝበለስ ካብ ልቡ አይኮነን ነቶም ፋሕ ዝበሉ ደቂ አምላክ ናብ ሓደ ክእክቦም እምበር በጃ ህዝብ ጥራይ ክመውት አይኮነን ካብታ መዓልቲ እቲኣ ጀሚሮም ቆትሎ ተማኸሩ ብለና እቶም ኢየሱስ ነቲ ራብዕቲ ዝገበረ ሬሳ ኣብ ቅድሚት እኩብ ህዝቢ ከም ዘተንሰአ ዝሰምዑ ፈሪሳውያን ኣብ ክንዲ ካብቲ ሰምዕዎ ምስክርነት ተለዓለ ንጎይታ ክብሪ ዝህቡ ህይወቶም ዝውፍዩ እንታይ ገይሮም ናይ እንታይ ንግበር ዋዕላ አኪቦም አይገርመኩምን ከምዛ ዓይነት ዘደንቕ ተአምራት ዘደንቕ ምስክርነታት ሰሚዕሃሲ ወይ ሪኢሃሲ ህይወትካ ተዘይተለዊጡ ጥዕና ይብልካን ማለት እዩ እቲ ሰምዕዎ ምስክርነት እኮ ኣብ ታሪክ እስራኤል ኮይኑ ዘይፈልጥ ነገር እዩ ቅዱሳን ሰምዑን ደለኹም ኣብ ታሪክ እስራኤል ብዙሕ ሞታት ብናይ እግዚአብሔር ሰባት ካብ ሞት ተንስኦም እዮም እቶም ካብ ሞት ዝተንስኡ ኩላቶም ግና ከምዝና አልዓዛር ራብዕቲ ዝገበሩ አይነበሩን እዚ ኣብ ህይወት አልዓዛር እተገብረ ተአምራት እቲ ዘዓበየ ተአምራት እዩ እንተኾነ ዝውን ነዞም ልቦም ዘትረሩ ብልቦም ዝሰሓቱ ሊቃውንትን ካህናት ፈሪሳውያን ክልውጦም አይከኣለን ተዘገርም ንኢየሱስ ከኦትልዎ ዘቕረቦ ምኽንያታት ክንሪኦ ከለና ኣዝዩ ዘገርም እዩ እቲ መዘራረቢ አርእስቲ እንታይ እዩ ነይሩ እዚ ሰብኣይ እዚ ብዙሕ ተአምራት ይገብራሎሞ እንታይ ንግበር እዩ ናይ ኣኼባ ዋና ቴማ መዘራረቢ ቴማኦም እንታይ እንደሕሪልኩም እዚ ኢየሱስ ዝበሃል ብዙሕ ተአምራት ይገብራሎሞ እንታይ ንግበር ዝብል እቲ ከም መፍትሕ ዘቕረቦ መልስ ግና ወይ ድማ ከም ምኽንያት ስለምንታይ ሓደ ነገር ክንገብር ኣለና ኢልና ንዛረብ ዘለና ስቕልና ይኮንናን ኢሎም ከም ምኽንያት ዘቕረቦ ነገር ግን እንታይ እንደሕሪልና በቃ ስቕልና እንተሓዲግናዮም በቃ ሮማውያን መጽኦም ነዚ ምድርና ክወስዶም ኢና አይገርመኩም ኩሉ ብኡ ከኣምን እዩ ሮማውያን ድማ መጽኦም ምድርናን ህዝብናን ኮስድዮም ዝብል ሕሱር ምኽንያት እዮም አቅሪቦም ኢየሱስን ሮማውያን ዘራኸቦም ነገር የለን እዞም ሰባት ግና ኮነ ኢሎም መታን ዕላማኦም ክፍጽሙ ንኢየሱስ ምስ ሮማውያን ከተሓዝዎ ክፍትኑ ከለው ናብ ዝንርኢ ዘለና እዞም ሰባት ብዛዕባ ምድሮም ብዛዕባ ህዝቦም ዝሓስቡ ሰባት ስለዝኾኑ ይኮነን ንኢየሱስ ደው ከብልዎ ክኦትልዎ ወሲኖም እዞም ሰባት ብዛዕባ ገዛእ ርእሶም ብዛዕባ ጥቕሞም ዝግደሱ ሰባት ስለዝኾኑ ጥራዮም አንጻር ኢየሱስ ዋዕላ አኪቦም አይገርመኩምን እዞም ሰባት ፍቃዶም ክገብሩ እዮም ዋዕላ አኪቦም ተኾነ ዋዕልኦም እግዚአብሔር ጣልቃ አትዩ ፍቃዱ ሓዛቡ ክዛረብ ከሎ ንርኢ ክብሪ ንጎይታ ይኹን ዘገርም አምላኽ ይዘለና ንሳቶም እንታይ ንግበር ኢሎም እንታይ ክገብሩ ከም ዘለዎም ኣብ ዝዛረርብሉ እዋን መን መፍትሒ ሂቦም እንድሕር ኢልና ባዕሉ መንፈስ ቅዱስ ይክብር ንጎይታ ይኹን አሜን ናይ እግዚአብሔር መንፈስ ይመፍትሒ ሶሉሽን ሂቦም ፍቃዱ ኣብ እቲ ሊቀ ካህን ኮይኑ ተዛሪቡ ስሙ ብሩኽ ይኹን እቲ በታ ዓመት እቲ ሊቀ ካህን ዝነበረ እንታይ ኢሉ መፍትሒ ሂቦም እንድሕር ኢልኩም ኩሉ ህዝቢ ካብ ዝጠፍእ ሓደ ሰብኣይ በጃ ህዝብን ተሞተ
ከም ዝሕሸና ከቶ ኣይተሓስቡን ኢኹም በሎም ይብለና ኣብ ቁጽሪ 51 ከም እንንብቦ እቲ ሊቀ ካህናት ነዚ ኣብ ቁጽሪ 50 ተዛረቦ ዘረባ ተዛረበ ተገዲዱ በርፈቲ ከም ዘይኾነ ኢና ንርኢ ሓቀይዶ ተገዲዱ ኮይ ተዛሪቡ ጽቡቅ ገርኩም ድሕር አንቢብኩምሞ ከምዚ ይብል በታ ዓመት እቲ ሊቀ ካህናት ነበረሞ ኢየሱስ በጃ ህዝብ ክመውት ከም ዘለዎ ተነቢዩ እምበር እዚ ዝበለስ ካብ ልቡ ኣይኮነን ይብለና እታ እዚ ዝበለስ ካብ ልቡ ኣይኮነን ዝብል ቃል ወሳኒት ቃል እዚ ዝበለ ካብ ልቡ ኣይኮነን ማለት እቲ ተዛረቦ ትንቢታዊ ቃል ክብሎ ወይ ክዛረቦ ስለዝደለየ ዘይኮነስ ከይፈተ ወይ ተዛሪቦ ክብሎ ስለዝደለየ በቃ ኣይኮነን ኢልዎ በቃ ክብል ስለዘለዎ ክዛረብ ስለዘለዎ ፍቃድ እግዚአብሔር ንሱ ስለዝኾነ ክእውጆ ስለዝነበረ አውጆ እግዚአብሔር ስሙ ይባረክ ስለምንታይ እግዚአብሔር በዚ ሊቀ ካህናት ክዛረብ ፈቲ እንደሕሪልና እቲ ሊቀ ካህናት ዝብሎ ተቀባልነት ስለዘለዎ ናይቲ ዓመት በዓል ስልጣን ስለዝነበረ እዩ ክብርን ሽሙ ይኹን ካብዚ ክፍል እዚ እንታይና ንመሃር እንደሕሪልኩም እግዚአብሔር ፍቃዱ ክገብር ንዝደልዮ ሰብ ክጥቀም ከም ዝኽእሊና ካብዚ ክፍል ንመሃር እቶም ናብ ዋዕላ ተኣከቡ በቲ እቲ ሊቀ ካህናት ዘምጾ ሓሳብ ተሰማሚኦም ካብ ተኣኺቦም ፋሕ ዝበሉ ስለምንታይ እንደሕሪልና ፍቃድ እግዚአብሔር ንሱ ስለዝነበረ አሜን ካብ 54 ክሳብ 57 ድማ ከምዚ ይብል ድሕሪ እዚ ኢየሱስ ጥቃ በረኻ ናብ ዘላ ምድሪ ኤፍሬም ናብ ትበሃል ከተማ ከደንበር ኣብ ማእኸል አይሁድ ብግልጺ ኣይተመላለሰን ምስ ደቀ መዛሙርቱን ኣብኡ ተቐመጠ ፋሲካ አይሁድ ድማ ቀረቡ ነበረ ብዙሓት ሰባት ከኣ ቅድሚ በዓል ፋሲካ ርእሶም ከንጽሑ ካብታ ምድሪ ናብ ኢየሩሳሌም ደየቡ ሽዑ አይሁድ ንኢየሱስ ይደልይዎ ነበሩ ኣብ ቤት መቅደስ ደው ኢሎምን ንሓደ ዶም እንታይ መስለኩም ናብ ዝበዓል ደኾን ይመጽዩ ተባሃሃሉ ቶም ሊቃውንቲ ካህናት ፈሪሳውያን ከኣ ምእንቲ ክሕዝዎ ነቲ ንሱ ዘለዎ ስፍራ ዝፈለጥ እንተሎ ክሕብረሎም ኣዘዙ ይብለና ዋላ እኳ ኢየሱስ ኣብቲ ዋዕሎኦም ኣብቲ ኣኼቦም ተዘይነበረ ኩሉ ውጥናቶም ስለዝፈልጥ ኣብ ማእኸሎም ብግልጽ ምምላስ ደው ከም ዘበለይና ንርኢ ካብዚ እንታይና ንመሃር ጎይታ ኩሉ ዝኽእል ኣብ ልዕሊ ኩሉ ስልጣን ዘለዎ ኣምላኽ እዩ እንተኾነ ካብቶም ቀተልቱ ካብቶም ካብ ፍቃድ ኣቦ ከውጽዎ ዝደልዩ ኣብ ዝተፈላለየ እዋን ካብ ገጾም ክኸወል ከሎ ንሪኦ ኢና ኣነ ንስኻትኩምን ዋላ እኳ እቲ ነምልኾ ኣምላኽና በዓል ስልጣን እንተኾነ ኣቦና እግዚአብሔር እዩ ኢልና ምጸላኢ ክንራጸም የብልና ኣብ ምሳሌ ብጣዕሚ ዝፈትዎ ጥቕስሎ ኣብ ምሳሌ 22:3 ከምኡውን ኣብ ምሳሌ 27:12 ከምዚ ዝብል ቃል ኣሎ እንታይ ይብል መስለኩም ኣስተውዓሊ ሰብ እከይርኢ እሞ ይሕባእ ገርሕታት ግና ሕሩግ ይብሉ እሞ ብኡ ይጉድኡ ይብል ኣብ 27:12 ተመሳሳሊ ቃል እንታይ ይብልሲ ኣስተውዓሊ ሰብ እከይርኢ እሞ ይሕባእ ገርሕታት ግና ንቅድሚት ይኸዱ እሞ ብኡ ይጉድኡ ይብለና እዚ እከይ ዝብል ቃል ሕሱም መከራ ይብሎ ማለት እዩ ጎይታ ስለዝፈርሐ ኣይኮነን ኣብ ማእኸል አይሁድ ብግልጽ ዘይተመላለሰ ጎይታ ኢየሱስ ኣስተውዓሊ ሰብ ስለዝነበረ ነቲ ኣብ ቅድሚኡ ዘሎ ሓደጋ እከይ ዝርኢ ሰብ ስለዝነበረ እዩ ካብ ገጽ አይሁድ ንግዚኡ ተኸዊሉ ፍቃድ እግዚአብሔር ዝገብር ነይሩ ማለት እዩ ስለዚ ቅዱሳን ኣነ ንስኻትኩምን ልክዕ ከም ጎይታናን መድኃኒናን ኢየሱስ ክርስቶስ መስተውዓልቲ ክንከውን ይግባአና ከምቲ ኣብ ምሳሌ 22:3 ዘንበብናዮ መስተውዓልቲ ክንከውን ኣለና እግዚአብሔር ኣቀዲሙ ንደቁ ይዛረብ ብዙሕ ግዜ መብዛሕቴና ስለ ዘይነስተውዕሎ ንድምጽ መንፈስ ቅዱስ ሸለል ስለንብል ብዙሕ ግዜ ንቅድሚት ብምኻድ ንጉዳይና ስለዚ ሎሚ ክንልብም ክነስተውዕል መስተውዓልቲ ክንከውን ይግባአና አይሁድ ንኢየሱስ ብደቂቕ ከተልዎ ከም ዘለው ጎይታ ይፈልጥ ስለዝነበረ እዩ እንታይ ገይሩ ናብ ይሁዳ ካብ ምኻድ ተቆጢቡ እዚ ማለት ናብ ይሁዳ ይከይድን ማለት ግና ኣይኮነን ክሳዕ ኪድ ዝብል ድምጽ ዝመጽእ ግና ናይ ግድን ኣብቲ ዝነበሮ ስፍራ ክጸንሕ ናይ ግድን ይኸውን ማለት እዩ እቶም ሊቃውንትን ካህናትን ፈሪሳውያንን ንኢየሱስ ሒዞም ቀትልዎ ስለዝደለዩ እንታይ ገይሮም ነቲ ኢየሱስ ዘለዎ ስፍራ ዝፈለጥ እንተሎ ክሕብረሎም ክእዘዙ ከለው ንርኢ ጎይታ ንነፍስ ወከፍና ይደግፈና ንፍቃዱ ንነብር ሰባት ይግበረና ሊቃ
ሊቃውንቲ ካህናትን ፈሪሳውያንን ካብ ፍቓድ እግዚአብሔር ኣቦ ኣዝዮም ዝረሓቑ ሰባት ስለ ዝነበሩ ነቲ ከድሕኖም ነቲ ህይወት ምስ ተረፉ ክህቦም ዝመፀ ኢየሱስ ምስ ቀታሊ ዝኾነ ዳቢሎስ ተሰማሚዖም ንኸጥፍእዎ ላዕልን ታሕትን ክብሉ ከለዉ ንርኢ ሎሚ ደው ኢልና ከም ኣመንቲ ህይወትና ክንፍትሽ ሰናይ ናይ እግዚአብሔር ኣገልገልቲና እናበልና መጠቀሚ ዳቢሎስ ኮይና ንርከብ እዞም ሰባት ከምዛ ኣነ ንስኻትኩም ንብሎ ኣገልገልቲ እግዚአብሔርና እናበሉ ስለዝጠፉ ንህይወትና ክንፍትሻ ይግባአና ንህይወቶም ክንፍትሾ ከለና ዞም ሰባት ግብሮም ክንፍትሾ ከለና ማንነቶም ብግልጽ ናይ መን ኣገልገልቲ ከም ዝኾኑ ብቐሊሉ ክንሪኦ ንኽእል ኢና ስለዚ ሎሚ ካብ ፍቓድ ኣቦ ሸተት ዝበልና ሰባት ሎሚ ናብ ጎይታ ንመለስ ጎይታ ኢየሱስ ክርስቶስ ብነገር ኩሉ ይባረኩም ጸጉ እብዛሓልኩም ናይ ሎም መጽናዕትና